ሰላም ተኸታተልቲ ናይዚ ቻነል ከመይ ትኾኑ ፅቡቅ ክትኮኑ ናይ ወትሩ ትምኒትና እዩ ሎሚ እውን ከም ወትሩ ብደረጃ ዓለም ኣገዳስነት ዘለዎም ቆላሕታ ናይ ሚድያ ዓለም ስሒቦም ዘለዉ ኣርስታት ክንርኢ ኢና ከም ወትሩ ክሳብ መወዳእታ ምሳይ ክትፀንሑ ድማ ብትሕትና ይሓትት ኣብዚ እዋን እዚ እውን እቲ ዘሎ ኣብ መንጎ ምዕራባዊ ዓለምን ራሽያን ዝኽዮ ዘሎ ወትሪ ክሳብ ሕጂ ዝህድኦ ምክንያት ኣይረኸበን ኣሎ በንፃሩ እኳ ደኣ ካብ መዓልቲ ናብ መዓልቲ እስክሌት ወይ እውን ንላዕሊ ገፆም እናርሰንዎ ይኸዱ ኣለዉ ናይ ኤውሮጳውያን ነገር ድማ ናብ ሓዊ ክሳብ ክንደይ ይጓየዩ ኣለዉ እንታይ ጥረብሓ እንታይ ሓሳብ እንታይ መደብናቶም ክንርኢ ኢና ብዝተፈላለየ መንገዲ ድማ ክንሪኦ ኢና ናይ ሎሚ መራሕቲ ናይ ኤውሮጳ ሚድያ ናይ ኤውሮጳ ብዛዕባ እዚ ሕጂ ራሻ ኣሜሪካን ራሻ ኣሜሪካን ንዩክሬን ሓድሽ ኣፅዋር ኣፍቂዳ ንውሽጢ ራሻ ክንክትሃርም እያ ዝበሃል ዘሎ እንታይ ዝህውፆም ዘሎ ክንርኢ ኢና ብዙሕ ዘገርም ኩነታት ድማ ክንርኢ ኢና ናይ ሆብ ድማ ገለ ነገር ኣገዳስነት ርኢና ዘድልስኩም ትንወስድና በልኩ መጀመርያ what's going on በዚ እስከንጀምር ናይ ኤውሮጳ ሚድያ እዩ ዝበፅሕና ሎሚ President Vladimir Putin has warned the West against allowing Ukraine to use their longer-range weapons to strike targets deep inside his country. If this decision is made, it will Vladimir Putin እዚ መጠንቀቕታ ካብ ዝህብ ነዊሕ ገይሩ ነዚ መጠንቀቕታ እዚ ግን ዳርጋ ንፑቲን ኣንዒቕዎ ክንብል ንኽእል ስለምንታይ ከም ንብል ኣለና ኣብዚ ንስማዕ ተመሊሰ ክሪአኩም እቲ መጠንቀቕታ New red line, what exactly does it signify? Well, it certainly sounds like a hardening of the Russian position. The Kommersant, one of the main Russian newspapers, says Vladimir Putin draws his red lines as its headline today. But it doesn't really make clear, and Vladimir Putin himself hasn't made very clear, what the consequence would be of crossing those red lines. So እንታይም ዝብሉ ዘለዉ እዚኦም it's just ታይሞ ተዛሪብካ ዝውዳእ ርእሲ ይኮነን ሬድ ላይን ሲሉ ግን ኤግዛክትሊ እንተጥሒስና እንታይ ከም ዝገብረና ስለዘይነገረና ድሌትና ክንገብር ንኽእል ኢና እዩ ዝብል ዘሎ እዚ ኤክስፐርት ማለት እዩ ኤክስፐርት ናይ ወታደራዊ ገለመለ ፈረንሳዊ ኤክስፐርት ኢና ንብል ዘለና እዚ ዘረባ እዚ ድማ ብኩሉ መዓዝን እዩ ድመፅእ ዘሎ ንመለስ ኣብ ብሪጣንያን ከይድ ኢና ኣብ ኤውሮጳ ኣብ ኩሉ ዋላ ኣባላት ናይ ተባቶ ከስማዓኩም እየ እቲ ዘረባ ናቶም እንታይ ከም ዝመስል እቲ ኩንነት ንዑ ክወዳደር ዝኽእል ዓቕሚ ከም ዘይብሎም ይፈልጡ እዮም and this is a fact ከም ዝስምዒት ወይ ገለ መለ ይኮነን factually ብሓቂ ኤውሮጳ ምስ ኣሜሪካ ምስ ራሻ ክወዳደር ዝኽእል ዓቕሚ የብላን and by the way ኣብዚ እዋን እዚ ንፁር ኮይኑ ዘሎ ነገር ከዓ ኣሜሪካ ንኤውሮጳ ክትብል ንውግእ ኣንፃር ራሻ ክትኣቱ ከም ዘይኮነት እዩ ዝንገር ዘሎ ኣሜሪካ እቲ ኒኩለር ናታ ኣብ ኣሜሪካ እንተተተኪስዎ ጥራይ ክትጥቀመሉ this is clear ንኣሜሪካ ኦኬ ንኔቶ ክሕግዝዎም እዮም ወይ ክከላኸለሎም እዮም ዝብል ዶክትሪን ኣሎ እዩ ዝበሃል ግን ኣሜሪካ ሲሪየስሊ ኣብ ነፍሳ ከይመፀ እዚ ጉዳይ እዚ ኢዳ ክትእትወሉ ትኽእል እያ ዝብል ዘረባ ይናፈስ ኣሎ ኦኬ what does that mean ሕጂ እዚ ቭላድሚር ፑቲን ኢልዎ ዘሎ ቀይሕ መስመር ኤግዛክትሊ እንታይ ማለት እዩ ናይ ራሻ ኣማኻሪ ናይ ፑቲን ዝነበረ ዝሃቦ መግለፂ ኣሎ ክንሰምዖ ኢና ንመለስ ኣብዚ ሕጂ On that warning from Vladimir Putin to NATO countries over the use of Western-made long-range missiles inside Russian territory, our military analyst Sean Bell is with me now. And Sean, President Putin's warned against escalation before, and then nothing particular has happened. Should we take this one a bit more seriously, though? The language is always ramped up just a little bit each time, and it's very measured all the time. President Putin this time has said if the West provides these long-range missiles, in effect, that's a declaration of war, and therefore war between Russia and NATO. Even the Russian defense minister has said that NATO is actually considering sending troops into Ukraine. To my knowledge, that is not. So, exactly ከማ ኢሉ እዛ ኣፅዋር እዚ ተጠቂሞም ዩክሬን ተሕሪሞምና ምክንያት ድማ ሂቡ እዛ ኣፅዋር እዚ ሰራዊት ናይ ዩክሬን ክጥቀመሉ ዓቕሚ የብሉን ምክንያቱ ናይ ሳተላይት ኣሲስታንስ የድልዮ ቴክኒካል ኣሲስታንስ የድልዮ ፕሬሲሽን የድልዮ ነዚ ኩሉ ክገብር ዝኽእል ድማ ወይ ናይ ኔቶ ሓይሊ ወይ ናይ ኣሜሪካ ሓይሊ ክልቲኡ ሓደ ስለ ዝኾነ ዩክሬን በይና ክትገብሮ ትኽእል ኣይኮነን ስለዚ ነዚ ክገብር ዝኽእል ሓይሊ ድማ ምስ ራሻ ፊት ንፊት ኣብ ውግኣት እዩ ከም ዘሎ እንታይ ግን ዘይገብር ዘሎ ራሻ ቭላድሚር ፑቲን ኣንዒቕዎ ዘለዉ ንሱ እዩ ዝብሉ ዘለዉ እንታይ ገይሮም እንታይ ክገብሮም ብዛዕባ እዚ ኣይገለፀልናን እዚ ነቲ ሕጊ ነቲ ንሱ ውፅኢዎ ዘሎ ቀይሕ መስመር ተሰጊርናዮ እንታይ ትግብረ መልሲ ቅድሚ ሕጂ ዶ ክንደይ ቀይሕ መስመር ናቱ ኣይሰገርናን እናበሉ እዮም ዝዛረቡ ዘለዉ ኦኬ ንቐፅል እንታይ ማለት እዩ እዚ True at all. But frankly, President Putin shown here knows if the West was to directly engage, if NATO was directly engaged, Russia will be stopped in its tracks. And therefore, at every step of the way, whenever there's been a talk about providing anti-tank weapons, then it was ከምኡ ድማ እንታይ ይብል ኣሎ ኔቶ ብቐጥታ ናብቲ ኩናት ኣትዩ ራሻ ኣባ ከላ ክትመውት እያ እዩ ዝብለላ ሓሶት እዩ እዚ ኔቶ ዘይገበረ እንታይ ነገር ኣሎ እንታይ ፍሉይ ነገር ኣሎ ኣብዚ እዋን እዚ እስኪ ናይ ኔቶ ፍሉይ ዓቕሚ ክብሎ ዝኽእል ይጥቀስ ሰራዊት ናይ ጀርመን ይኽብል ሰራዊት ናይ ፈረንሳይ ይኽብል ሰራዊት ናይ ዩኬ ይኽብል ካበይ እዮም ሕጂ ድዮም ካብ ፋብሪካ ክሰርሕዎ ኮይኖም
ኣፅዋር ተኾነ ድማ ኩሉ እቲ ኣፅዋር ንዩክሬን ኣይኮነን ዝሃብዋት ኣይኮነን ንዩክሬን ክንህባይና ኢሎም ዝሃቡ መብፅዓ ክህብዋ ይከኣሉና ኣለዉ ዓበይቲ ኣፅዋራት ይብል ኣለኹን መዳፍዕ ኣርትለሪ ሼልስ ነቲ መዳፍዕ እዚ ኩናት እዚ ናይ ኣርትለሪ ኩናት ስለ ዝኾነ ንዕኡ ዝኸውን ተተኳሲ ክህብዋ ዘይከኣሉ ኔቶ ኢና ንዛረብ ዘለና መራሒ ናይ ኔቶ ንባዕሉ ብግልፂ ኣብ ቴሌቭዥን ዝበሎ ዝኣክል ኣፅዋር ከም ዘይብሉ ኣብ ዝዋን እዚ ከፍርዮ ዳመደብ ኣለዎ እምበር ኣብ መኻዚኖ ዘቐመጦ ኣፅዋር ከም ዘይብሉ ስለዚ ኔቶ እንታይ ፍሉይ ሓይሊ ዝዓቑሮ ስለ ዘለዎ እዩ ምስ ራሻ ገጢሙ ንክስዕሮ ኢሉ ክጀሃረሉ ዝኽእል እንታይ እዩ መልሓስ እዩ ኣብ ሚድያ ዕዉታት እዮም ሰም ነቲ ሚድያ ሙሉእ ብሙሉእ ተቆፃፂሮም እዮም ከምዚ ትሪእዎ ዘለዎም ብሳተላይት ብስእሊ ብኢሜጅስ እናገበርካ ትስዕሮ እዩ ዝመስሎም ኣብ ተግባር ግን ክስዕሩ ከም ዘይክእሉ ፈሊጦም ኣለዉ ባት ነቲ ህዝቢ ከመይ ጌርካ ተታሎ ምክንያቱ ኔቶ 30 ሃገራት እየን 28 ሃገራት እየን 40 ሃገራት እየን ስለዝበልካ ከምዚ ዓቢ ነገር ክመስል ይኽእል እዩ ኩናት ግን ብቁፅሪ ይኮነን ብተግባር እንታይ ኣለካ እዩ ነዚ ኩናት እኮ ንኣንፃር ራሽያ ዝተጠቀምሉ ዩክሬን ዝበርትዐ ሰራዊት ኣለዋ ኦኬ ሰራዊት ናይ ኔቶ ኣብ ፖላንድ ኣብ ገለመለ ፖላንድ ሓያል ሰራዊት ኣለዋ ክትብል ትኽእል ካብ ወፃኢ ግን መን እያ እታ ካልእ ከተበርክት ትኽእል ኣሜሪካ ኢኻ ሳልሰይቲ ድማ ቱርኪ ኢኻ ክትብል ትኽእል ቱርኪ ኸ ሰራዊቶም ኔቶ ክብድልዋ ድዮም ኣብ ዝዋን እዚ we don't know. Tanks, then long-range missiles, then F-16s. Each time we've seen President Putin up the rhetoric. The irony of this particular moment, though, shouldn't be lost on anybody, that it was only a few days ago that Russia took delivery of 200 Iranian missiles that are deliberately to target targets all the way across Ukraine. Yet the moment Ukraine is trying to look to do exactly the same thing, that's a declaration of war somehow with the people providing those weapons. You know, we have to watch this through the lens of rhetoric, and it's just steadily building. Well, let's have a closer look then at the So እዚ ሓደ ኣናሊሲስ ትሪእዎ ኣለኹም ከመይ ገይሩ ነቲ ትሬት ወይ እውን መጠንቀቕታ መፅይዎ ዘሎ ከመይ ገይሩ ዲስካውንት ይገብር ኣሎ ሕራይ ቭላድሚር ፑቲን ቀይሕ መስመር ኣውፅኡ ኣሎ ዓዲ እንግሊዝ ካብ ራሽያ ርሑቕ ስለ ዘለና ድሌትና ክንገብር ንኽእል ኢና ዋላ ፕራይም ሚኒስተሮም ከምኡ ዝብል ዘሎ ዋላ ሚድያናቶም ኮምፕሊትሊ ናብቲ ውግእ ኢዶም ዘእተው እዮም ሕጂ ስምዕዎም ራሽያ እንታይ ኣስሩሎም ከም ዘለው ነዚያት ከስምዕዋ ካብቲ ናቶም ዓጀውጀው ውፅኢና ኢንዲፐንደንት ሚድያ ካብኡ ዝያዳ ሓበሬታ ክርከብ ዝኽእል Russia بخمي يريوا له زكونتات. So nice to have you back, Pep. Enormous pleasure, Nima. Let's get started with what's going on right now between Russia and NATO. In Ukraine, they're looking for some sort of permission on the part of NATO to use these long-range missiles against Russia. Putin was talking about this, and he pointed out that if they use these missiles, it means that NATO is at war with Russia. It's not anymore Ukrainians, because they're not capable of using these long-range missiles. It has to be NATO army firing these missiles at Russia. That would change the nature of this conflict. What's your take? እዚ ሕቶ ብሪልያንት ሕቶ እዩ እቲ ዝምልስ ዘሎ ድማ ፔፔ ኤስኮባር ዝበሃል ብራዚላዊ ጋዜጠኛ እዩ ግን ዓለም ለኻዊ ዜጋ እዩ ኣብ ራሽያ ዝቕመጥ እዩ ኣብ ቻይና ዝቕመጥ እዩ ኣብዚ ንራሽያ ብኣካል ዝፈልጣ እዩ ኣብዚ ዋን እዚ ማለት እዩ ሜይቢ ካብ ራሽያ ክኸውን ይኽእል ሕጂ ሜይቢ ካብ ወፃኢ ክኸውን ይኽእል ነዚ ሓበሬታ እዚ ድማ ብቐረባ ጥቡቕ ዝኾነ ሓበሬታ ዝህብ ዘሎ ክኢላ እዩ ብዙሕ መፅሓፍቲ እውን ፀሓፈ ብዛዕባ እዚ ናይ ጂኦፖለቲክስ ናይ ዓለም እዚ ቭላድሚር ፑቲን ሂብዎ ዘሎ መጠንቀቕታ ብኸመይ ክንርድኦ ንኽእል እያ ተሓፅር ዝበለት ምክንያቱ የስ እንታይ እዩ እቲ መረዳእታ ሕጂ ስምዕዎ ክሳዕ ክንደይ ሲሪየስ ምዃኑ እቲ ምዕራባዊ ሚድያ ክሳዕ ክንደይ ፕሮፓጋንዳ ይገብር ከም ዘሎ This is immensely important. Maybe diplomatically, extremely diplomatic. And it was off-the-cuff interview in St. Petersburg, in front of the Hermitage, in fact. And it was a minute and a half, not more than that. But Putin went straight to the point. Of course, Putin, the Kremlin, the agencies here in Russia, everybody knows that this permission to hit targets inside the Russian Federation with Western missiles. ብዛዕባ እንታይ ትዛረብ ዘሎ ኣብዚ እዋን እዚ ኢንተርቪው ኤግዛክትሊ ካብቲ ናይ ሰንት ፔተርስበርግ ዝነበረ ኮንፈረንስ ወፂኡ ክኸይድ ከሎ ኣብ ናይ ዲፕሎማትስ ቦታ ስለ ዝነበረ ዲፕሎማቲክ መልሲ ሂቡ ዘሎ እዚ ኤክስትሪምሊ ጥንቁቕ ዝኾነ ቋንቋ ተጠቂሙ ዘሎ ኢን ሪያሊቲ ግን እቲ ኩነታት ኤክስትሪምሊ ኢምፖርታንት ወይ ኢመንስሊ ኢምፖርታንት ኢልዎ ኣሎ ካብ መጠን ንላዕሊ ኣገዳሲ መጠንቀቕታ ምዃኑ ሂብዎ ዘሎ ምክንያቱ እቲ ጉዳይ ካብ መዓልትና መዓልቲ እናረሰነ ይኸይድ ስለ ዘሎ ኦኬ ፋይን not only Americans, but Storm Shadow and Scalp, Anglo-French. This is already on. So now there's the kabuki theater of selling this to public opinion. The order has already been given and the green light has already been given. We don't know what's going to happen next because it depends on what does Ukraine have on Ukrainian soil. Not much, not many Storm Shadows and Scalps. And the Americans, because they are extremely cautious and scared to death, of course, they are saying that they will not allow Ukraine to use Attack MS, American Attack MS. So the onus will fall once again on the Europeans.
because Europeans are the patsies in this whole gigantic scenario. For instance, another example, a very good ኣብዚኣ ስምዋጅ እታ ጌም ክሳዕ ክንደይ ኣሜሪካ ነዞም ኤውሮጳ ከመይ ገይሮም ይፃወትሎም ኣለዉ ቤላ ገይሮም እዮም ዘርድኡና ኣብዚ እንታይ እዩ ዝብል ዘሎ ኣሜሪካ ነቲ ናታ ነዊሕ ርሕቀት ክኸይድ ዝኽእል ኣታኪምስ ዝበሃል ሚሳይላት ክትህብ ኣብያ ኣላ ኤውሮጳ ግን ኩሎም ዓዲ እንግሊዝ ውሰድዎ ኢሉ ኣሎ ተጠቀሙ ድሌትኩም ግበሩ ብናትና ኢሉ ኣሎ ካልኦት ሃገራት ኤውሮጳ ጀርመን ባይ ዘ ወይ ይዓብዩ ኣለዉ እንታይ ማለት እዩ እዚ ኣሜሪካ ቤላ ጌራ ከምቲ ብቁጠባ ረሚሳቶ ዘላ ንኤውሮጳ ሕጂ ድማ እቲ ግብረ መልሲ ክወሃብ ዝኽእል ናይ ዓዲ እንግሊዝ ሻዶ ሚሳይልስ ወይ ከዓ እዚ ናይ ነዊሕ ሚሳይልስ ተጠቂሙ ዩክሬን ይሃርም እንተሎ በዚ ዴፊኒሽን ናይ ቭላድሚር ፑቲን ወይ ናይ ራሽያ ድማ እቲ ዝህበና ዘሎ ግብረ መልሲ ንዑድ ይክብ ወላ ናቱ ረብሓ ይካርም ካልኣርስ እዩ እዚ እንድሕሪ ኮይኑ እቲ ካልኩሌሽን እዚ እንድሕሪ ኮይኑ እቲ ኣካይዳ እንታይ ክኸውን ሽዑ ግብረ መልሲ ናብ ኤውሮጳ ይክኸውን ናብ ዩኬ ይክኸውን ስለዚ ኣሜሪካ ከመይ ገይሮም ካብቲ ገይምቲ ይእለይ ኣለዉ ካብቲ ገይም ይወፁ ኣለዉ እቲ ሪስክ ቀጣመይቲ እታ ጥኢት መን ክትኩሳ ናቶም ሚሳይል ክኸይድ ከም ዘይብሉ ምክንያቱ ብዙሕ ረብሓታት ስለ ዘሎም ንኣሜሪካ ከይተኮሰ ፑቲን ብዙሕ ረብሓታት ናይ ኣሜሪካ ኣብ ጥቅኡ ዘሎ ክሃርም ስለ ዝኽእል ይፈልጡ እዮም ብዙሕ vulnerability ወይ ከዓ ቅልዑነት ስለ ዘሎ that's why ናብ ኤውሮጳ ክጥቕልልዋ እዮም ዝፍትኑ ዘሎ እታ ጉዳይ እዚኣ ድማ እታ ጌም እያ ከምታ ኣብ ቁጠባ ከመይ ገይሮም ንኤውሮጳ ከም ዝርመሱ ገይሮሞም ንነፍሶም ግን ቁጠቦም ድሓን ዘሎ ልክዕ ከማ ድማ ሕጂ እቲ ወታደራዊ ስጉምቲ ክግበር ዝኽእል ኣብ ልዕሊ ኤውሮጳ ክኾን ከም ዝኽእል እዮም ዝጠቓልልዎ ዘሎ እዩ ዝብል ዘሎ ስምዖ ፅቡቅ ገይሩ ከብርሃና እዚኣ good friend of mine and one of the best independent analysts in Europe, Professor Andrea Zoc of the University of Milan. He wrote the preface of one of my books that was published in Italy earlier this year. Andrea posted something. It's on my Telegram. It's in Italian, but you can easily read on instant translation on Telegram, saying that the US they can allow themselves to be on the background because they have two patsies fighting the war for them. The first one is being completely eviscerated, Ukraine. And the second one is the Europeans in NATO, which is exactly what we're going to see. ኣሜሪካ ነዚ ኩናት እዚ ክቕፅል ከም ድሌታ ደስ ዝብላ ዘሎ ምክንያቱ ኣብ ባክሲት ኣብ ናይ ድሕሪት ዘሎ ኣብ ናይ ድሕሪት ኩርሲ ኮፍ ኢላ ስለ ትሪኦ ዘላ እዩ ዝብል ዘሎ እንታይ ማለት እዩ እዚ መጀመርያ እቲ ኩናት ኣብ መሬት ዩክሬን ብህዝቢ ዩክሬን ብመንሰያት ዩክሬን ብርሃፅን ደምን ዕፅምትን ዩክሬን እዩ ዝግበር ዘሎ ንሳቶም ገንዘብ ፕሪንት ዝገበርዎ ኣፅዋር እዮም ዝህቡ ዘለዉ ስለዚ ኣብ ባክሲት ኣብ ዳሕረዋይ ሲት ኮይኖም ከይተፀየቁ ካሌቶም ከይተፀየቀ ዝኾነ ድኻም ከይገበሩ ይትውግእ ክካየድ ኣሎ መሪፆሞ ንኣሜሪካ ግን እሱ ጥራይ ኣይኮነን ካብ ዩክሬን ላዕሊ ድማ ባክሲት ኣለዎ ምክንያቱ ኤውሮጳ ቁጠባ ናይ ኤውሮጳ እዩ ዝበላሸ ዘሎ ሂወት ናይ ኤውሮጳውያን እዩ ዝበላሸ ዘሎ ፀጥታ ናይ ኤውሮጳ እዩ ዝበላሸ ዘሎ ኢንቨስትመንት ናይ ኤውሮጳ እዩ ዝበላሸ ዘሎ ስለዚ ኣሜሪካ ከም ድሌቶም ክዕንድሩ ኣብዚ ጉዳይ እዚ ሰላማይ እንደልና ክብሉ ሓቆ እዩ ዋጋ ይኸፍሉሉ ኣለዉ ኣብ ጥቅኦም ኣይኮነን ዘሎ እቲ ኩናት ፅልዋ ይገብረሎም የለም ረብሓ ዝፈጥረሎም ዘሎ ነዳዲ ናቶም ኣብ ኤውሮጳ ከም ሕሱም ከም ዝሸየጥ ገብረሎ ኣብ ዓለም ደረጃ ቀዳመይቲ ነዳዲ ትሸይጥ ሃገር ተቐይራ ኣላ ኣሜሪካ ካብ ኣሜሪካ ክገዝእ ዝደሊ ሃገር ኣይመሃለወን ስለምንታይ ካልኦት መሻርክቲ ኣለዎም ኩሎም ቅድሚ ኣሜሪካ ምሻጥ ምጅማራ ኩለን ሃገራት ነዳዲ ዝገዝኣሉ ቦታ ነይርወን ራሽያ ንምሉእ ኤውሮጳ ወይ እውን ዝዓበየ ክፋል ናይ ኤውሮጳ ትሽፍን ነይራ ስለዚ ነዳዲ ናቶም ክሸጥዎ እንተኮይኖም ዕዳጋ ክረኽብሉ ኣለዎም ዕዳጋ ድማ እንታይ እዩ ገለ ካብቶም ሸያጦ ከም ዘይሸጡ ክገብሩሎም ንኢራን ከም ዘይሸጡ ገይሮሞም ንራሽያ ከም ዘይሸጡ ገይሮሞም ንካልኦት ከምና እገዳን ገለ እናገበሩ ስለዚ ነቲ ዕዳጋ ከመይ ገይሮም ንነፍሶም ክሸጡ ከም ዝኽእሉ ዕዳጋ ይፈጥሩ እዚ ታክቲክ ናይ ኣሜሪካ እዩ እቲ ናይ ኣፅዋር ዘፍሪ ትካላት ጥራይ ኣይኮነ ነቲ መንግስቲ ዝቀጣጠሎ ቢግ ኦይል እውን ክፋልናት እዩ ቢግ ፋርማ ክፋልናት እዩ ቢግ ፉድ ዝበሃል ክፋልናት እዩ ስለዚ እቲ መንግስቲ ከመይ ገይሩ ንረብሓ ኮርፖሬሽንስ ናይ ኣሜሪካ ይኸይድ ምክንያቱ እቲ መንግስቲ በቶም ኮርፖሬሽንስ ዝውነን ነገር ስለ ዝኾነ ስለዚ ሕጂ ከመይ ገይሮም ነታ ጉዳይ ይጠቕልልዋ ኣለዉ ናብ ኤውሮጳ እዩ ዝንገር ዘሎ with the order that is already on, of course, of using the storm shadows and the scalps. If one of these attacks, at least one of these attacks inside the Russian Federation has scores of Russian civilian deaths, then finally we can say with certainty that the Russian response is going to be devastating, and it will be against NATO. And it will be against NATO bases outside of Ukraine. And who's going to pay the price? The Brits and the French. The Brits, especially because they are coordinating this whole NATO escalation of dementia, let's put it this way. They have one department and several sub-departments of the MI6 working under the foreign ministry in London, coordinating the war against Russia. So we can say tacitly, directly, that the UK is at war with Russia for quite a while now. And
እንታይ እዩ ዝብል ዘሎ ዝተፈላለዩ ኣርሳት ካብዚ ሕጂ ክትኳስ ዝኽእል ናይ ዩኬይ ናይ ርሑቕ ሬንጅ ክኸይ ዝኽእል ሚሳይላት ክኸውን ዝኽእል እሱ ተተኪሱ ኣብ ራሽያ ብዝኾነ ይኹን መንገዲ ሲቪል እንተኸቲሉ ብፍላይ ኢሉ ሲቪላዊ ራሻዊ ወይ ዝኾነ ኣብ ልዕሊ ሲቪል ዕንወት ተውሪዱ ራሻ እቲ ግሪን እቲ ሬድ ላይን ናታ ኮምፕሊትሊ ዝተሰገረ እቲ ክትወስዶ ዝኽእል ትደሊ ስጉምቲ ክትወስድ እያ ኣብ ናይ ኔቶ ቤዝስ ኢኻ ክትወስድ ማለት እዩ ኣብ ጥቃኑ ዘለው ዕላማታት ንዓ ተወሳኺ ስግኣት ክፈጥሩላ ዝኽእሉ ዝበለቶም ኣብ ልዕሊኦም እያ ክትወስድ ዝያዳ እቲ ቤዝስ ድማ ኤውሮጳያ ትኸፍሎን ትከላኸሎን ዘላ ስለዚ ኤውሮጳያ ግዳይ ክትኮነሉ ኣብዚ ኩናት እዚ ግን ዓቢ ኢድ ዘለዋ ዩኬይ ኢሉ እዛ ዩኬይ ትበሃል ሃገር ቁጠባ ናታ ኣዝዩ ሕማቕ ኣሎ ኣብቲ ኤንኤችኤስ ትበሃል ናታ እቲ ናይ ጥዕና ሚኒስትር ወይ እውን እቲ ናይ ጥዕና ሰርቪስ ናቶም ኮምፕሊትሊ ሕማቕ ከም ዘሎ ብዛዕባ ካልእ ቪድዮ ክገብር እየ ብዙሕ ዜናታት ስለ ዝወፅ ዘሎ ኣብ ከምዚ ኩነታት ዘላ ሃገር ኣብ ኩናት ግን እንታይ ዘጓይዮም ዘሎ እንታይ ዝርብፆም ዘሎ ኣይርዳእንን እዩ ዘሎ ሕጂ እውን እቲ ፕራይም ሚኒስተር ኣብ ዋሽንግተን ከይዱ ኣሎ ካብ ዝምረፅ ኣብ ሓድሽ ፕራይም ሚኒስተር ሰለስተ ወርሒ ዋላ ገለ ገይሩ ኣሎ መበል ካልኣይ ግዜ ንኣሜሪካ ከይዱ ኣሎ ብዛዕባ እዚ ኩናት ንክዘራረብ ጥራይ ካልእ ዝኾነ ኣጀንዳ ፕሮግራም የብሉን ኣይ ቲንክ ነቲ ኩናት ንክገብር እዩ ተመሪፁ መስለኒ በቲ ኮይኑ በቲ ግን ፕራይም ሚኒስተር ናቱ እቲ ፎሬን ሚኒስተር ናቱ ናብ ኬፍ ከይዱ ነይሩ እቲ ቁጠባ ናቶም ኣዝዩ ሕማቕ ኣሎ እናተባሃለ ክንደይ ሚልዮናት ዶላር ንዩክሬን ክሕግዝ ምዃኑ ሓድሽ መብፃዕቲ ኣሎ እቲ ሚልዮናት እቲ ኣብቲ ቁጠባ ናይ ዩኬይ ብዙሕ ኣስተዋፅኦ ክገብር ዝኽእል ገንዘብ እዩ ነይሩ ኣብዚ እዋን እዚ ግን ቁጠባ ቀዳምነት ኣይኮነን ኣብዚ እዋን እዚ ኩናት እዩ ቀዳምነት ስለዚ ኣብቲ ኩናት ረብሓ እንታይ እዩ እንታዮም ክረኽቡ ኩናት ካብ ብዓወት ናይ ራሻ ክዛዘም ዝኽእል ምዃኑ እዩ ዝፍለጥ ዘሎ ስለዚ ኤቭሪቲንግ እቲ ሰም ዝገብርዎ ዘለው ናይ ብሓቂ ዝሕዝን እዩ ህዝቢ ኤውሮጳ ገለ ክፋል ናይቲ ዝቦ ዘሎ ምልክት ኣብ ዝረአዩ Go home. Go home. Blinken, go home. Go home as soon as possible. Get lost. Get lost. We don't want you here. We don't want Polish people paying and dying for your wars. Thank you very much. Blinken, go home. እዚኦም ናይ ፖላንድ ፖለቲከኛታት እዮም ገለ ፓርቲ እዮም ነቲ ብሊንከን ዝበሃል ኣብ ዓዶም መፅዩ ብዛዕባ ኩናት ፕሮፓጋንዳ ክገብር ስለ ዝወዓለ ድዩ ዋላ ስለ ዝቐነየ እንታይ ኢሎሞ ኪድ ዓድኻ ኪድ ጥፍኣልና ካብዛ ዓድና ጥፍኣልና ነቲ ብሊንከን ሚኒስትር ጉዳያት ወፃኢ ናይ ኣሜሪካ እዮም ጎሆም ጌት ሎስት ይብልዎ ኣሎ ካብዛ ዓድና ጥፋእ ከምቲ ናትካ ረሳሕ ጌም ኣብ ዩክሬን ትገብሮ ዘለኻ ኣብ ፖላንድ ደምናን ህዝብና ንዓኻ ግዳይ ክንገብር ቅሩባት ኣይኮነን ፖላንድ ዝበሃል ኮምፕሊትሊ ኣብ ቁፅፅር ናይ ኣሜሪካ ኣትዩ ዘሎ ሃገር እዩ ኮምፕሊትሊ እየ ዝብለኩ ሓደ ባዕሉን ከኣቱ ዝደሊ እዩ ምክንያቱ ሕልፍ ዝበለ ካብ ኤውሮጳ ንላዕሊ ፅልኢ ናይ ራሻ ኣለዎ ናይ ራሻውያን ፅልኢ ኣለዎ ፍሉይ ፅልኢ ናይ ራሻውያን እዩ ዘለዎ እዚ ነታ ፅልኢ እቲኣ ኣሜሪካ ቤላ ገይሮም እዮም ትዊክስ ገብርዋ ዘሎ እዚ እንታይ እዮም ዘልዩ ዘሎ እቲ ኣፅዋር ሚሳይላት ወላ ኒውክለራዊ ሚሳይል ናይ ኣሜሪካ ኣምፅኡልና ኣብዛ ዓድና ክኸውን ንሕና ፀገም የብለና እዮም ዝብሉ ዘሎ እሶም ጥራይ ዘይኮኑ ዋላ እቶም ኣብ ምብራቕ ዘለውን በቃ ኮምፕሊትሊ መጋበርያ ናይ ኣሜሪካ ኮይኖም ዘለዎ እዮም እምበር እቶም ምዕራባውያን ዋላ ናይ ደቡብ ናይ ምዕራብ እዚ ናይ ኣሜሪካ ትገብሮ ዘላ ዝፈቱ ብዙሓት ኣይኮኑ ንኣብነት ፈረንሳ ኣሜሪካ ካይዳ ኣይትፈትዎን እዮም ዘላ ክትእለት ደልያ ግን ዓቕሚ የለን ኩነታት ናይ ፍቅድን ጀርመን ክትወፅእ ትደሊ ኣብዚ እዋን እዚ ግን ኣማራፂ የለን እቲ ኩነታት ቤላ ገይሩ ሒዝዎም ኣሎ ስፔን ከምኡ ጥልያን ከምኡ ኣይፈትዎን እዮም ዘለዎ እቲ ኩነታት እቲ ተርዲኽንሎም መን እዮም እቶም ኮምፕሊትሊ መጋበርያ ናይ ኣሜሪካ እቶም ባልካን ስቴት ዝበሃሉ ኤስቶኒያ ድዩ ሊትዌኒያ ድዩ ፖላንድ ካብ ምስኦም ወሲኽካ ካልእ ድማ መን ኣሎ እቶም ስካንዲኔቪያን ዝበሃሉ ካ ንበይኖም እዮም ጅናብነት ኣብ ፊንላንድ መራሒ ኮይኑ ዘሎ ኮምፕሊትሊ ናይ ራሻ ፅልእ ዘለዎ ነዚ ውግእ እዚ ድማ ከገልግል ዝኽእል ሰብ እዩ ከምኡ ድማ ኣብ ስዊድን ኖርዌይ እዚኣቶም ኣብቲ ኩናት ይርበፁ ኣለዉ እንታይ ዝርብፆም ዘለዉ ኢዶነ ዴንማርክ ከም ይርበፁ ኣለዉ ነቲ ኩናት ንራሽያ ንኸዳኸሙ ይርበፁ ኣለዉ ስለዚ ናይ ብሓቂ ዝሕዝነካ እምበር እቶም ካልኦት ጥልያን ዶ ፈረንሳ ዶ ካብ ናቡ ሌላ ዓቕሞም ስለ ዝኾነ እምበር ደው ከብልዎ እውን መመረፁ ነይሮም ስለዚ ሓደ ዓብዪ ፍሉይ ተርእዮ ኢና ንርኢ ዘለና ካብኡ ናይ ጀርመን ተዛራቢ ህዝቢ ምስ ራሽያ ገለ ጥቡቕ ዝኾነ ዝምድና ኣለዉ ስዊስ መጀመርያ ተሃንዲዶም ምስቲ ኤውሮጳ ኮይኖም ክእግዱ ጀሚሮም ሕጂ ግን እግሮም ክሕፅሩ ይፍትኑ ኣለዉ ኣውስትሪያ ካብ መጀመሪኡ ኣይተቐበልዎን ምስ ናይ ራሽያ ዘለዎም ኩነታት ክበትኩ ይደልዮም ዘለዎ ሃንጋሪ ከምኡ ጀርመን ድማ ኮምፕሊትሊ በቲ ዘጋጠመ ኩነታት ስለ ዝተረመሱ
ካብቲ ኩነታት ክሃድሚ ይፍትኑ ኣለዎም በርሲል ፖለቲከኛታት ናይ ብራስልስ ግን አንጻሩ እዮም ዝኸዱ ዘለዉ ኣብዚ ስምዕዎም እስከ offensive in Russia dragging the world towards World War III. For the past several months, we have said this. Well, today, their actions seem to be tantamount to playing with fire. The Russian President Vladimir Putin, who has warned the West against provoking Russia amid the Ukraine war, has drawn yet another red line. He has warned the West. Speaking in St. Petersburg on Thursday, Putin said... So, again, كل ميديا تبلو زلو متنقطع ناي فلاديمير بوتين ናይ ሳልሳይ ኩናት ዓለም መበገሱ ክኾን ከም ዝኽእል ምክንያቱ ነቲ ናቱ መደንቃቕታ ዝሰግርዎ ዘለዉ ካልእ ነገር ከምፃልና ከም ዝኽእል ብዝያዳ ግን ኣብዚ ናይ ራሻ ኪላ ክዛረብ ከሎ መጀመርያ ኤውሮጳውያን መንስማዕ ሽዑ ናይ ራሻውያን ከስማዓኩም እየ excitement in the West when it first began, but as I said, there are also these quite significant Russian advances in eastern Ukraine. So was it a bit overblown, this offensive in Russia itself? I mean, the offense in the Kursk region, I mean, crossing the Ukrainian-Russian border, I think it was a big surprise, not just for Russians, but for many allies as well. For me, it illustrates the capacity of the Ukraine militaries and headquarters, I mean, to plan such big, large-scale operations. They have capacities, and they have probably achieved what they needed the most. So, እንታይ እዮም ዝብሉ ዘለዉ ብሕፅር ዝበለ እዚኦም ኣባላት ባይቶ ናይቲ ብራስልስ ዘሎ ባይቶ ናይ ኤውሮጳ ዝበሃል እዩ ሓደ ብሓደ ኩላቶም እቲ ኩነታት ናይ ራሻ ንክቕፅል ጥራዮም ዝደልዩ ዘለዉ እንታይ ረብሓናቶም እንታይ እዩ እቲ ናቶም ዕላማ ክርዳና ይክእልን እዩ ቁጠባ ናይ ኤውሮጳ ይህስ ኣሎ ብኩሉ መንገዲ ይወድቕ ኣሎ እቲ ገንዘብ ኣብ ውግእ ዝጠፍእ ዘሎ ኣብቲ ቁጠባዊ ልምዓት ሓድሽ ኢንቨስትመንት ንምግባር ተዝጥቀምሉ ዓበ ሓገዝ ምገበረ እንተኾነ ካብኡ ወፂኦም ኩሉ ዓይነት ሴቪንግ ዝነበሮም ገንዘብ ናብ ዩክሬን ሰድዎ ኣለዉ ይቃፀልካ ኣሎ ልክዕ ከምዚ ገንዘብ ከዓ ኣኪብካ ኣብ ሓዊ ዝቃፀል ዘሎ ክትእትዎ ከለካ ከመይ ኮይና ዘለና ኤውሮጳ ዝርካቦም ገንዘብ ወሲዶም መምሒቖም ተገብሩ ኣለዉ ኣብ ሓዊ ድርብይዎ ኣለዉ ምክንያቱ ዩክሬን ሓዊ ዓብይ ዱር ዝቃፀል ዘሎ ጌርኩ ሰድዎ ኣምፂኻ ናብኡ ተምፅኦ ይቃፀል ተምፅኻዮ ኣብኡ መፅኡ ይቃፀል ስለዚ እንተኾነ ከተጥፎ ኢኻ ክትፍትን ዘለካ ኤውሮጳ ግን ኣብ ከምኡ መንፈስ ኣይበፅሑን ኣለዉ ስለዚ ካብዚ ክሳብ ዘይወፁ ድማ እታ ኮንቲነንት ኤውሮጳ ኣብ ከመይ ዝበለ ሪስክ ከም ዘላ ምፍላጥ የድሊ እስከ ብወገን ራሻ እንታይ ይብሉ ኣለዉ Storm Shadow missiles by Ukraine against targets inside Russia has been a hot topic of discussion this week. The US and the UK are close to signing off on President Zelensky deploying the weapons. Vladimir Putin has responded to these reports today, saying this would be a significant change in the war and would mean that, and I quote, NATO countries are at war with Russia. Let's speak now to Sergei Markov, former advisor to President Vladimir Putin and director of the Institute for Political Studies. Mr. Markov, thank you very much indeed for joining me. I suppose the point of view from the West is that when Russia is acquiring long-range missiles from Iran to hit all parts of Ukraine, a different country, what is wrong with Ukraine fighting back using Western missiles, in this case, British Storm Shadow missiles? ሕጂ እንታይ እዮም ዝጥቀሙ ዘለዉ ነትሬድ ላይ ናይ ራሻ ንምጥሓስ ዝጥቀምሉ ዘለዉ ታክቲክ ኢራን ባሊስቲክ ሚሳይል ንራሻ ትባላ ስለዚ ኢራን ትባል ተላ ሚሳይላት ዩክሬን ካብ ክንባ ኣለና ከም ኤክስኪዩዝ ተጠቀሙሉ እዚ ኢራን ትባ ከም ዝነበረት ቀደም ይፈልጡ ነይሮም ኢትስ ኖት አ ኒው ቲንግ ስለዚ እዚ ምክንያት ኢኻ ፕሩቭድ እውን ኣይኮነን ኢራን ኣብዚ እዋን እዚ ንራሻ ትባ ከም ዘላ ፕሩቭ ዝረኣናዮ ነገር የለን بعلم زبلو زلوا يم. لذي إيران أيجبر كوني عيلا. لذي أيجبر كونا بالكاغن من يعملكا. ساتم زدليون خجبر زغل كلام حيلس لذي اللي نسوم زدليوهم. يرتراون كون على الشباب حجزات بهيلا جرا وريدوا. على الشباب كم زحجزات زخانة جبت خمسين برجن كابتيو إنك زارب سمينا. لذي نتك جبروا زدليو جرا مخنيات يسونولونهم. نت مخنيات ناتهم دما مرجعات كقرب قديتها يبلون. زيد ما يتا علمنا. سلشي وازولا كايدا دلي وز قبرو حجز بحال زي اللي كم دليت كتخيد نعاها خط عمكا خلو انترناشونال لو تبل كتحسو خلا خاقن زخونا كونسيكونسي يبلكا اكاونتابيلتي يبلكا جي راشا خنتاي تريا بخمي تنبو Storm Shadow missiles. The difference is not only the fact that Iranian rocket missiles 110 kilometers, but American and British rocket missiles more than 500 kilometers, and American JASM is about to 800 kilometers. It means 7 times more long. But more important, another. هذا يبلالو ولا وين كابراشان كاب إيران وسيدة عند حريل كان إيران تعتبر 100 كيلومتر يخيزغن
ስለዚ ናይ ሾርት ሬንጅ እዩ ከምኡ ዓይነት ሚሳይላት ድማ ድሮ ዩክሬን እውን ይጥቀማሉ እዩ ኣብዚ እዋን እዚ ኣብ ቀረባ ዘሎ መጥቃዕቲ ይገብር ኣሎ እዩ እዚ ሕጂ ክወሃብ እዩ ዝበሃል ዘሎ ግን 500 400 600 ኪሎ ሜትራት ክኸይድ ዝኽእል ስለዚ እቲ ኩናት ናብ ውሽጢ ራሻ ክኣቱ ዝኽእል ኩናት እዩ ስለዚ እዚ ንባዕሉ ነቲ ካልኩሌሽን ናይ ኩናት ከም ዝቕይሮ እቲ ዘረባ ሓደ ከም ዘይኮነ እዩ ዝብል ዘሎ point which Vladimir Putin told about. Russia used any rocket missiles themselves because Russia has own satellite group for targeting such rocket missiles. Ukraine has no satellite groups. That's why those rocket missiles will use American and British rocket missiles. It means that United States of America and Great Britain come to the war against Russia. I just had to read what President Putin said several times to be sure that he was saying what he seems to be saying, and I want to check it. He is saying that if these missiles are used by Ukraine against Russia, then Russia will regard itself as being at war with Britain, the United States, France, and the rest of the NATO countries. Is that actually what he's saying? Yes, exactly. As I should repeat, Vladimir Putin says that it's not Ukraine targeting those rocket missiles, but it's United States of America, Great Britain, and other NATO country who give satellite reconnaissance, and this American and British satellite will target these rocket missiles. ኣብዚ ሕጂ እቲ ቭላድሚር ፑቲን ዝብሎ ዘሎ ብትክክል ብንጹር ምርዳእ ኣገዳስነት ኣለዎ እዮም ዝብሉ ዘሎ እንታይ ዝብል ዘሎ እንድሕሪ እዚ ሚሳይላት እዚ ሂብኩም ምክንያቱ እቲ ሚሳይላት እቲ ብሓገዝ ናይ ሳተላይት ናይ ኔቶ ናይ ኣሜሪካ ወይ ናይ ዝኾነ ኤውሮፓዊት ሃገር ክግበር ስለ ዝኾነ ኢቨን ንክትኩሶ ምክንያቱ ብሊንከን ባዕልኩም ኢሎም እዮም ብቐሊሉ ክትኩሶ ትኽእል ኣፅዋር እውን ኣይኮነን ቴክኒካዊ ብቅዓት የድልየካ ገለ ስለዚ ነዚ ክገብርዎ ስለዘይኩሉ ልክዕ ከምቲ F-16 እቲ ዝበለፀ ፓይሎት ናቶም ኣብ ቀዳማይ መዓልቲ ውግእ ምስ ተሳተፈ ኣብኡ ዝተቃፀለት መዝሞተ እዚ ኣፅዋር እዚ ቀሊል ኣይኮነን ስለዚ ነዚ ክገብርዎ ዝኽእሉ ቴክኒሻናት ናይ ኣሜሪካ ክኾኑ ይኽእሉ እዮም ናይ ኔቶ ክኾኑ ይኽእሉ እዮም ብካልእ ዘራርባ እዚ ሚሳይል እዚ ብዘይ ቴክኖሎጂ ብዘይ ብቅዓት ናይ ኔቶ ሃገር ብዘይ ሳተላይት ናቶም ከግበር ስለዘይክእል ንዑ ገይሮም ተሃሪሞምና መን ይገብረሉ ንዓና ምሳና እታ ሃገር ንዑ ትገብር ዘላ ንሪኣ ዘለና ምሳና ቀጥታ ኣብ ኩናት ከም ዘላ ኢና ንሪዮ ግብረ መልስናትና ድማ ብኡ መንፅር ኢና ካልኩሌት ክንገብሮ ኢሉ ስለዚ ድሕሪ ዩኬይ ብኣፅዋርናታ ተሃሪማ ምስ ዩኬይ ኣብ ውግእ ኣለና ዩኬይ ኣትዋጋእና ዘላ ኢና ክንብል ዝብል መረዳእታ እዩ እዚ ከዓ ፑቲን ዝብሎ ዘሎ ንፁር ከምቲ ንስኹም ተረዲእኩም ዘሎ ኮሚቴ መርገፂ ኢልዎ to the Russian cities. And to be clear, in your view, how would Russia respond in that situation? I don't know exactly. I think one could be done. It's that Russia will attack some of the aviation or drones which belong to the armies of NATO countries, which is nearby Russian territory. Another thing is probably Russia will make strike to the airfields where this F-16 based. They placed not on the Ukrainian airfields. They based in fact on the airfields in Romania and Poland. And probably Russian rocket missiles will strike those positions. So ናይ ራሻ ግብረ መልሲ እንታይ ዓይነት ክኸውን ይኽእል ንዝብሎ ፑቲን ውራይ ኢሉ ኣምቢጊየስ ወይ ከዓ ሓደ ግዜ ኣብ ኩናት ናይ ስትራቴጂ እንታይ ክትገብር ምዃንካ ክትገልፅ የብልካ ምክንያቱ ኣንፃር ናቱ መከላኸሊ ክገብሩ ስለ ዝኽእሉ ስለዚ ግብረ መልሲ ክህብ ምዃኑ እምበር እንታይ ዓይነት ግብረ መልሲ ክህብ ምዃኑ ኣይነገረን ኣሎ እዚኣ ድማ ከም ሓደ ድኽመት እያ ተወሲዳ ዘላ እዚ ግን ስትራቴጂክ ኣምቢጉቲ እዮም ዝብልዎ ኣብ ኩናት ወይ እውን ኣብ ፖለቲካ ስትራቴጂክ ኣምቢጉቲ ማለት እንታይ ክትገብር ምዃንካ ስጉምቲ ክትወስድ ምዃንካ ዳምበር እንታይ ዓይነት ስጉምቲ ክትወስድ ምዃንካ ዘይምግላፅ ንባዕሉ ነቲ ፀላኢኻ ንክዳሃሎ ወይ እውን ናቱ ስጉምቲ ንክወስድ ይከብዶ እዩ ስለዚ ስትራቴጂ እዚ ናይ ፑቲን እንታይ ክገብር ምዃኑ ይነገረን ኣሎ ሓደ ካብቶ ክገብሮ ዝኽእል ግምት ግን ናይ ኔቶ ኢንትረስትስ ዘሎ ብፍላይ እቲ ነፈርቲ ኩናት ዘለዎ ቤዝ ኣብ ሩሜንያ ድዩ ኣብ ካልእ ቦታታት ዘሎ ንዑ ክሃርሞ ከም ዝኽእልን ወይ እውን ዝኾነ ይኹን ኣገዳሲ ዕላማ ኮይኑ ዝስምዖ ንዑ ክሃርም ከም ዝኽእልን ሓደ ካብቲ ገምጋም ማለት እዩ እዚኣ ከም መልሲ ይህበሎ እቲ ኤውሮጳውያን ዝርድእዎ ዘለዉ ከንታይ እዩ ብኸመይ ይርድእዎ ኣለዉ እቲ ኩነታት እዚ እቲ ፑቲን ዝብሎ ዘሎ እዩ እቶም ኤውሮጳውያን ብኸመይ ይርድእዎ ኣለዉ Also, there are some of the people in Russian expert community are talking that sometimes tactical nuclear weaponry should be used because it's already Russian new nuclear doctrine already allowed to.
So ሕጂ ዝተፈላለዩ ሓበሬታ ኢና ንርኢ ዘለና እስኪ ኣብዚ ንስማዕ With war, so-called red lines. The so-called red line. Bearing in mind the change in the very essence of the West over its support for Ukraine, Moscow has issued a series of so-called aggressor. began with red lines. This is a real threat not just to our interests, but to the very existence of our state and its sovereignty. This is the very red line that has been mentioned repeatedly. They have crossed it. Vladimir Putin was speaking about NATO potentially expanding into Ukraine. Invasion was his means of preventing this possibility. Since then, the missile supplies to Ukraine, the use of missiles outside the combat zone, and finally attacks on Russia's territory. The Kremlin had warned that these red lines should never be crossed. Putin understands that no Western leader could hope to be re-elected if he So ብሓፈሻ እቲ ሬድ ላይን ናይ ፑቲን ትርጉም የብሉን ኢሎም እዮም ነቲ ህዝቢ ዝእምንዎ ዘለዉ ወላ ሓንቲ ትርጉም የብሉን እቲ ሬድ ላይን ዝገብሮ ዘሎ ንግዚኡ ጥራዩ ህዝቢ ኤውሮጳ ድማ ብኡ ክሰናበድ የብሉን ሬድ ላይን ብዙሕ ግዜ ጥሒስና ኢና ሕጂ Western F-16 fighter jets in the war for about a month now. And Ukraine has been striking Russian military targets on the occupied Crimean Peninsula for about a year. Ukrainian forces have also led an incursion into Russia's Kursk region for more than a month, with Moscow being unable to end it. Many red lines have been crossed, and Russia has not delivered on its threats of a strong response. Ukraine's President Volodymyr Zelensky says he believes that they don't exist. Putin has already shed so much blood that against the backdrop of this blood, Russia's attempts to draw red lines simply do not work. At a meeting with the US Secretary of State, So እንታይና ንርኢ ዘለና ቀይሕ መስመር ዝበሃል የለን ድሌትና ክንገብር ንኽእል ኢና ኢሎም እዮም ነቲ ህዝቢ ዘእምንዎ ዘለዉ ኣገይን እንታይ ዝብለኩም ዘለኹ ኣነ እቲ ኩነታት ክሳዕ ክንደይ ናብ ሓደገኛ መኣዝን ይኸይድ ከም ዘሎ ስለምንታይ እቲ ክግበር ዝኽእል ኩነታት እቲ ከጋጥም ዝኽእል ግብረ መልሲ ሓደገኛ ክኸውን ስለ ዝኽእል ኣገይን ይፍተውዎ ይፅልውዎ ንዓቆ ኣይተንዓቆ ቭላድሚር ፑቲን ኣብ ኢዱ እቲ ዝዓበየ ኒኩለራዊ መፍትሕ ዘለዎ እዩ እቲ ዝዓበየ ናይ ኒኩለራዊ ኣፅዋር መፍትሕ ኣብ ኢዱ ሒዙ ዘሎ ሰብ እዩ ስለዚ ዕጫ ናይ ኤውሮጳ ዕጫ ናይ ዓለምና ብከፊሉ ኣብ ኢዱ እያ ዘላ እንድሕር ከምኡ ኮይኑ እዚ ሰብ እዚ ዕቡይ በሎ ሓራቕ በሎ ክዕምፅ ደልዩ በሎ የስ ማዕርዩ ዓቕሚ ክሳብ ዘይብልካ ተንበርኪካ ኢኻ ትኸይድ እዚኣ ኢኻ ተምውሓጥ ኣብያቶም ዘላ ምክንያቱ ኮሎኒያሊስትስ ዓለም ዝገዝኡ ዝነበሩ ታሪክ ናቶም በዓል ዩከይ ዓለም ሙሉ ንገዝእ ዝነበርና ሎሚ እዚ ኮይኑ ክዋሓጠሎም ኣይከለን ኣሎ ምስ ሪያሊቲ ብጣዕሚ እዮም ዝጋጭው ዘለዉ ተስዋይን ስደተኛታት ክጋፍዑ ዝፍትኑ ኩሉ እቲ ኣብ መፅሓፍቲ ታሪክ ዝተማሃርዎ ኣብ ክውንነት ስለ ዘይረኽብዎ ዘለዉ ናይ ብሓቂ ዕንጥርጥሮት እዩ ዝፈጥረልካ ኢማጅን ንስኻ ወዲ ሃብታም ነርካ ዓዲ ምልእቲ ናትካ ነይራ ኣብ ኩሉ ትካላት ናትካ ነይሩ ገለመለ ከም ድሌትካ ከም ንጉስ ትነብር ነርካ ክሳብ ሕጂ እውን ንጉስ ኣለካ እንተኾነ እቲ ንግስነት ናትካ ሽም ጥራይ ኮይኑ ክተርፍ ከሎ ኣብ ገዛኻ ዝብላዕ መግቢ ክሽገር ከለኻ ወይ እውን መናብሮኻ ከቢድ ክኸውን ከሎ ደሞዝካ ንስድራኻ ዘይኣክል ክኸውን ከሎ ሕክምና ክትረክብ ዘይትኽእል ክትከውን ከለኻ ክሳዕ ክንደይ እቲ ኣብ ሓንጎልካ ዝነበረ ስእሊ ስኻ ትመሃሮ ዘለካ ቤት ትምህርቲ ስኻ ከምዚ ኢኻ ስኻ ከምዚ ኢኻ ይብለካ ንዓለም ሙሉእ ትቆፃፀር ዝነበርካ ይብለካ ኣብ ኩንነት ግን ነተን ናትካ ስቤዛ እውን ክሽገር ተጀሚርካ ስለዚ እቲ ሪያሊቲ ክሳዕ ክንደይ ነቶም ዩኬይ ወይ እውን ኤውሮጳውያን ሃሪምዎም ከም ዘሎ ሎሚ ድማ ሕልፍ ሓሊፉ ድማ ኣብ ዓውደ ኩናት እውን ሓይሊ ከም ዘይብሎም ከዓ ፈሊጦም ኣብ ቁጠባ ጥራይ ዘይኮነስ ወላ ኣብ ዓውደ ኩናት እውን ሓይሊ ከም ዘይብሎም ስለዚ እቲ ብቁጠባ ብሓይሊ ኬድና ገለ ክንወስድ ኢና ዝብልዎ ዝነበረ ቀደም እቲ ሓይሊ እውን ከም ዘየለ ተረዲእዎም ኣሎ ሕጂ እዚ ድማ እቲ ዓቕሊ ፅበት ፈጢሩ ዘሎ and British Foreign Minister in Kyiv this week, Zelensky was once again pushing the West for something he believes will help Ukraine end this war. Ukraine has only been allowed to use Western weapons to strike deeper into the Russian territory. ከምዚ ንሪኦ ዘለና እንታይ እዮም ዘልዩ ዘለዉ ሰብ ናብቲ ውሽጢ ኣትዮም ክሃርሞም ዝኽእል እዩ ዘዛረቦም ዘሎ ናብቲ ውሽጢ ኣቲና ክንሃርም ዘለና ኣብቲ ውሽጢ ምህራም እንታይ ለውጢ ከምፃሎም ኣብቲ ኩናት we don't know but they really interested ኣብቲ ውሽጢ ኣትዮም ንክሃርሙ ገለ ለውጢ ከምፃሎም ዝሓስብዎ ዘሎ እስከ ነመለስ ኣብዚ እቲ ነቲ ሚሳይላት ክገልፅ ከለኹ Ukraine has from the West the ones it wants to use inside Russia. Yeah, there's a lot of conversation about these sort of long-range weapons. It is worth saying, what do we mean by long-range? Because is it just that they can go inside Russian territory? Well, a bullet can do that, so can artillery. What we're really talking about is weapons that can go beyond the front line of fighting and target airfields, fuel dumps, weapons set back. And here's the sort of weapons that we're talking about. Cross with you, ATACMS, Army Tactical Missile System, range about 200 miles. So, እዚ ሚሳይላት እዚ ካብ ዝተፈላለየ ሃገራት ዝመፅእ ዘሎ እዩ ስለዚ
አታክምስ ሚሳይል ዝበሃል ኣሎ ስቶርም ሻዶው ዝበሃል ኣሎ ጀስ ሚሳይል ዝበሃል ኣሎ ስለዚ ኩላቶም ኣብ ታሕቲ ተሪኾም በቢ ማይልስ 180 155 ማይልስ 180 ማለት ከባቢ ኣለሰይ I don't know እቶም ማይልስ ዝፈልጡ ካልኩሌት ግበሩለይ ናብ I don't know ናብ 500 ክፅጋዕ ዝኽእል ይመስለኒ ናብ 500 ከባቢ ኪሎሜትር ክፅጋዕ ዝኽእል ኸውን ስለዚ ሬንጅ ናቱ ኣዝዩ ውሽጢ ካቱ ዝኽእል ኣፅዋራት ኢና ንዛረብ ዘለና with you, ATACMS Army Tactical Missile System, range about 200 miles. The Storm Shadow's talked a lot about in this country because we've provided the Storm Shadow here about 155 miles. It's known by different names depending on which country it comes from. And of course, most recently, the JASSM missile shown here has to be air launched out to 230 miles. One caveat I would say is in the West, we don't actually declare the full range of these missiles. So they're probably larger than this range. And I know that even in the public sources, the modern generation of JASSM. So እንታይ ዝብል ዘሎ in general ወላቲ ኪሎሜትራት ኣብ ተጻሒፉ ዘሎ ካብኡ ንላዕሊ ክኸይድ ዝኽእል እዩ ሕፂርካ እዩ ዝንገር ዘሎ ሓበሬታ ክትሓበ ስለ ትፍትን ንፅላይኻ ሙሉእ ሓበሬታ ክትህቦ ስለ ዘይትኽእል ስለዚ ብሓፈሻ እንታይ ዝብል ዘሎ ኬፐብል ኣፅዋር ክኸይድ ከም ዝኽእል ውሽጢ ቃትዩ ክሃርም ከም ዝኽእልን ዕንወት ከውርድ ከም ዝኽእልን እዮም ዝነግሩ ዘሎ ኤክሳይትድ ኮይኖም እዮም ከዓ ዝዛረቡ ልክዕ ከምዚ በናና ክሸይጥ ከለኻ ወይ ኬክ ክሸይጥ ከለኻ ወይ ሓደ ፅቡቕ ነገር ክሸይጥ ከለኻ ከምኡ ኮይኑ እዩ ዝዛረቡ ዘለው እዚ ከተማታት ንክዕኑ ህዝቢ ክዕኑ ክኸይድ ግብረ መልሲ ናቱ እንታይ ክመፀካ ማልስ ናቱ እንታይ ክመፀካ they don't care because ብዛዕባ እዚ ክሓስቡ ድሌት የብሎምን it's not your but ኣሜሪካ ምስኦም ክትሕወስ ትኽእል ትኸውን ኣብዚ ጉዳይ እዚ ኣሜሪካ ምስኦም ኮይና ከተጣቅዕ ትኸውን እስከ ሓደ ሓላፊ ናይ ስለያ ናይ ኣሜሪካ ዝነበረ ንእሽተይ መግለፂ ክበናቶም እንግሊዝን ኤውሮፓን ሙሉእ ብሙሉእ ልቦም ተተንኪፉ እዩ ዘሎ እስከ ንስማዕ ኣብዚ ሌሪ ጆንሰን ናይ CIA ኣናሊስት ዝነበረ እዩ in your opinion are they gonna consider what Putin has said, or they're going to go after the same old plan that they were talking about, tanks, F-16s, and all these equipments that are right now in Ukraine? ሕጂ ትሕቶ ከምቲ ዝሕተቶ ዘሎ ነቲ ነዊሕ ክኸይድ ዝኽእል ሚሳይላት ይህብዎ ዶ ኮኑ ኣሜሪካ ወይ እውን ከምቲ ናይ ቀደሞም ታንክታት ወይ ገለመለታት ራይ እንታይ ዓይነት ውሳነ ይህቡ ኸውን ይብለሎ እስከ ንስማዕዮ I think Putin finally got their attention. You know, let's look at the reality over the last 2 years. The United States and NATO have been regularly supplying Ukraine with those satellite information, those coordinates to carry out Storm Shadow, ATACMS missile strikes, HIMARS strikes inside Russia. They've done it in Crimea in particular. So up to this point, Russia has not said, if you do this again, it's going to be an act of war. Now Putin is saying, if you do this again, it's going to be an act of war. And we'll go after you, the United States, you, NATO. ክሳብ ሕጂ ቭላድሚር ፑቲን ወይ እውን ራሽያ እዚ ዓይነት ኣፅዋር ኣብ ራሽያ ይትኮስ ነይሩ ኢሉ እዚ ሕጂ ሚሳይላት ዝፍክርሉ ዘሎ ኣብ ውሽጢ ራሽያ ይትክስዎ ነይሮም እዮም ኣብ ክሪሚያ ኣብ ካል ቤልገሮድ ገለገለ ዝበሃል ብፍላይ ኣብቲ ከባቢ ዶብ ናይ ራሽያ ዘሎ ናይ ዩክሬን ዘሎ ኣብኡ ይሃርሙ ነይሮም እዮም ይጥቀምሉ ነይሮም እዮም ብዙሕ ግዜ ስለዞም ክንዎ ዝነበሩ ዳ እምበር ይፍትኑ ነይሮም እዮም ሓድሽ ኣይኮነን እጅግ ከምዚ ንመጀመርያ ይጥቀምሉ ዘለዉ ገይሮም እዮም ኣድቨርታይዝ ዝገብርዎ ዘሎ እምበር ይጥቀምሉ ነይሮም እዮም ኣብቲ ግዜ እቲ ግን ከምቲ ዝድለ መጠንቀቕታ ኣይተዋህቦምን ዝትገብርዎ ዘሎም ከም ኩናት እያ ይተቆፅርን ሕጂ ግን ብንፁር ነጊርዎም ኣሎ ይብላሉ እንታይ ማለት እዩ እዚ Now, why I said it appears to have had an effect. Before Putin said that, the Brits were leaking out that, yeah, we're going to give the green light for Ukraine to strike inside Russia. After Putin said that, the Brits leaked, no, we're not going to do that. So, I'm not sure which of the leaks to believe. I'm hoping the latter is an accurate leak, that they decided, no, we don't want to do that. If they proceed, number one, there's nothing the West can give Ukraine that's going to change the course of the war. It's just, this thing is like baked in already. The Ukraine is going to lose. It's more like they've been sentenced to death and are sitting on death row. It's just a question of when are we going to take you out of your cell and down and stand you up in front of the firing squad or put you in the gas chamber. You're dead. You just haven't stopped breathing yet. Russia has some. Sometimes there was a low majority. Wala when couldn't know when ማለት ኣብዚ ዋን ዝድሕሪ እዚ ፑቲን ምዝራቡ ወላቶም ዩኬ ክነቢና ዝብሉ ዝነበሩን ድምብርፅ ክብሉ ስጋት ተሰሚዕዎም ከም ዘሎ ዝነግር ዘሎ ስለዚ ውሳነ እንታይ ክኸውን ክርኢና ፋይናል ውሳነ ኣብዚ ቀረባ መዓልታት ክዋሃብ ዝበሃል ዘሎ እሱ ጥራይ ግን ኣይኮነን
እቲ ክቡን ተደለዩውን ብዙሕ የብሎም ከም ታጽዋርቲ ውሑድ እዩ ዘሎ ተደምሎም ውሑድ እዩ ዘሎ ንመፈከሪ እዮም ጥቀምሉ ዘሎ እምበር ክንዱ ዝኣክል ነቲ ዓውደ ኩናት ክቕይር ዝኽእል ኣጽዋር ክቡ ዝኽእሉ ማለት ኣይኮነን ከም ተወሳኺ ድማ እቲ ኩናት ተወዲኡ ዘሎ እዩ ወይ እውን ዩክሬን ኦልሬዲ መይቱ ዘሎ ሰብ ኢሉ ሰራዊት ናይ ዩክሬን ወይ እቲ ኩናት ሓደ ሰብሲ ክልተ ዓይነት ሞት ኣሎ ይብላ ኣለዉ መይቱ ሲ ኩሉ ኣካላቱ መይቱ እታ ትንፋስ ጥራይ ዘይወፀት እንተላ ኣብ ከምኡ ደረጃ እዩ ዘሎ ዩክሬን ኣብ ዝዋን እዚ እታ ትንፋስ ጥራይ ሒዝካ ከተጥሕኖ ምፍታን ቀሊል ክኸውን ኣይኮነን እዩ ድብል ዘሎ ኣይከኣልን ክኸውን ኣይክእልኒ ግን it's not going to be easy. Options. Because it'd be one thing if Russia was struggling right now to hang on militarily, but it's just the opposite. The pace of the Russian advance is just, it's incredible. They're capturing 2 to 3 or more settlements, towns, villages per day. They started their counteroffensive up in Kursk, sweeping the Ukrainians before them, capturing hundreds, killing. ሕጂ እዚ ዝዛረብዎ ዘለዉ መኣስ ትርጉም ሃለዎ ይብላ ኣሎ ፅቡቅ ዝኾነ ኣርጊመንት ይውን እዩ እቲ እዚ ሕጂ ዝዛረብዎ ዘለዉ ኣብቲ ግዜ ኩናት ራሻ ደኺማትሉ ዝነበረት ወይ እውን ራሻ ሰራዊታ እናፀንቀቐት ወይ እውን ገለ ሓይላ እናተደኸመ ዝኸይድ ተነይሩ ሓድሽ ከምዚ ክትፍትን ከለኻ ነቲ ሚዛን ክትቅይሮ ስለትኽእል ፀቕጥቕ ትፈጥረሎም ትኽእል ኢኻ ኣብዚ እዋን እዚ ግን ራሻ ሰራዊትናታ መሊስ እናሓየለ ዝመፅእ ዘሎ እዩ ዝብል ዘሎ ሚሊታሪ ኢንዱስትሪያል ኮምፕሌክስ ናይ ኣፅዋር ምፍራይ ዓቕምናታ ድማ ዝለዓለ ጥር ዝበፅሕ ኣሎ ስለዚ ንስኻ ኣብ ዓቕሊ ፅበት ኮይንካ ትገብሮ ዘለኻ ንራሻ ነቲ ዓውደ ኩናት ንክትቅይሮ ክግድድ ኣይክእልኒ እዩ ዝብል ዘሎ ሕፅር ዝበለ ራሻ ፉል ኮንፊደንስ ኣለዎም ነቲ ኩናት ብኩናት ክስዕርዋ ከም ዝኽእሉ ኣብ ዝዋን እዚ ይስዕርዋካ ኣሎ እቲ ሚድያ ዓቢጡ እዚ ካልእ ስቶርም ሻዶው ዶ ገለ ዝብለና ዘሎ ኣብቲ ሪል ኩናት ራሻ ትድፋእን ትሰዓርን ዩክሬን ትሰዓር ስለ ዘላ ንዑ ብዛዕቡ ከይዝረብ ተባሂሉ ዝግበር ዘሎ ናራቲቭ እዚ war on narrative ይብልዎ እዚ ከመይ ጌርካ ነቲ ሚድያ ሓድሽ ኣጀንዳ ትህቦሞ ብዛዕቡ ከም ዛረብ ትገብር ኣብቲ ሪል ስቶሪ ግን ኩናት ኣብ ምብራቃዊ ግንባርቲ ንነዊሕ ኣፅዋራትን ገንዘብን ዝኸፈልሉ ምዕራባውያን ሃገራት ኣብኡ ይሰዓሩ እዮም ዘለዉ ካብ መዓልቲ ናብ መዓልቲ ይድፍኡ እዮም ዘለዉ ስለዚ እቲ ጉዳይ ሸፍኖ እዩ ኮይኑ ዘሎ ኣብዚኣ ክንቀይረልኩም ካልእቲ on that. The problem here is that this alleged delivery only pushes the West closer to allowing Ukraine to use its weapons for deep strikes on Russian territory, but I don't think it's the only catalyst. If we look at the situation on the battlefield, Ukraine needs something after the Kursk offensive has been steamed by Russian forces. They're counterattacking now. So Ukraine needs something new to surprise the Russians, to make it difficult for the Russians to continue the war. So when Vladimir Putin ሓንቲ ካብቶም ኣብ ዶቸ ቬለ ድመፁ ዝሓሸ ፌር ዝኾነ ኣናሊሲስ ዘለዋ ኤክስፐርት እያ እዚኣ እንታይ ትብል ዘላ ጉዳይ ናይ ኩርስክ ስለ ዝሞቶም ብሕፅር ትበለ ማለት እቲ ናይ ኩርስክ ዝፈተንዎ ኣብ ሚድያታት ንሓደ ክልተ ወርሒ ኣዛሪብዎም ከም ሕሱም ኣብ ሚድያ መፅኦም ሕጂ ግን ጉዳይ መይታ እያ ራሻ ክፀፍኦም ጀሚሮም ካብቲ ዓዲ ድማ ከውፅዎም ጀሚሮም ኣለዉ በብሓደ ድሮ 10 ሰትለመንት ሒዝና ኣለና ኢሎም ኣለዉ ስለዚ እታ ናይ ኩርስክ መይታ መዓት ክሳራታት ናይ ሰብን ናይ ኣፅዋርን የጋጥሞም ዘሎ ዩክሬን ድሕሪ ሕጂ ኣብቲ ምብራቃዊ ግንባር ደፊኦም የውፅዎም ኣለዉ በዓልቲ ዓበይቲ ስትራቴጂካውያን ከተማታት ቻሲቪያ ዲዩቲ ፖርኮፍስኪ ዝበሃል ንዑታት ክቋፀሩ ቀሪቦም ኣለዉ ስለዚ ኣብ ኩሉ ግንባራት ዝስዕሩ ስለ ዘለዉ ዩክሬን እንታይ እያ ክትዛረብ ዘለዋ ሓንቲ ነገር ሓድሽ ነገር ኣብ ዜና ክትመፅእ ተኮይና እዚ ሕጂ ዝዝረብ ዘሎ ሎንግ ሬንጅ መጥቃዕቲ ክትገብር ፈቲና ኣላ እዚ ናይ ዓቕሊ ፅበት ምዃኑ ስለዚ ንዑ ክጠቕሞም ይኽእል እያ ትብል ዘላ ታትሱ እዚኣ ሓቂ እያ Difficult for the Russians to continue the war. So when Vladimir Putin talks about taking appropriate decisions if the West lifts these restrictions, what do you think he means? Well, I think it's quite a complicated question because we can only theorize where will Ukraine strike if these restrictions are lifted, with what weapons, and what would be the damage. And I think according to that, the Russians will be formulating their response. And there are many things the Russians can do, not necessarily in the military realm. For one, they could supply long-range weapons to actors hostile to the West, such as Houthis, and makes the situation much more complicated. So that would be a quid pro quo. Another possibility, and that's what Russia is already doing, is restricting exports of enriched uranium, for instance, and Russia is on the third place in the world market when it comes to its supply, and also rare earths, which are important for the West. So there are many screws that Russia ብዙሕ ግብረ መልሲ ክህልዋ ክእል ነዚ ክዛረብሉ ይደልዩን እዮም ሃጠው ቀጠው ስለ ዝብሉ እምበር ሓደ ካብኡ ነቶም ሑቲ ድዩ ንካልኦት ኣይትግበሩኻ ምክንያት ንዓና እውን ሓደጋ ስለ ዝኾነ ነቶም ሑቲ ብርቱዕ ኣፅዋር ክቦም ኢላ ነይራ ንዖም ንኢራን ንካልኦት ንምዕራባዊ ዓለም ቀጥታ ስጋት ክፈጥሩሉ ዝኽእሉ
ንራሽያ ግን ቀጥታ ግብረ መልሲ ከምፅኣላ ዘይክል ክትህብ ከም ትኽእልን ካልእ ድማ ወላ እቲ ኒውክለራዊ ኣፅዋር ክሰርሕ ኣሜሪካ እቲ ዩራኒየም ካብ ራሽያ ትገዝእ ዝገርም እሱ እቲ ጥረ ነገር ስለዚ እቲ ጥረ ነገር ሬስትሪክት ክትገብሮ ከም ትኽእል ብዙሕ ስክሪውስ ክትሕዞ ዝኽእል ራሽያ ከም ዘለዋ ንዑ ድማ ትገብርን ክትገብርን ምዃና እዩ ዝንገር ዘሎ በቲ ኮይኑ በቲ እቲ ኩናት ኣብ መንጎ ዓበይቲ ሓያላት ስለ ዝኾነ ካብ መዓልቲ ናብ መዓልቲ እናቐፀለ እናረሰነን ዝኸይድ ዘሎ እዩ ኣነ ድማ ነቲ ሓበሬታ ከመይ ጌርና ክንርድኦ ንኽእል እቲ ፕሮፓጋንዳ ናይ ምዕራባዊ ሚድያ ወይ እውን ነቲ ናራቲቭ ንክቋፀሩ ዝገብርዎ ከየሽክዓና ሓቀኛን ትክክለኛ ሓበሬታን ንክንረክብ ክሕግዘና ዝኽእል ዝበልኩ እየ ዝቕርብ ዘለኹ ናይ ሆፕ ገለ ነገር እዚ ነገር እዚ ብቐሊሉ ሸለሊልካ ክሕለፍ ዝግብኦ ኣይኮነን ቀሊል ኣይኮነን ምናልባት ክንገብሮ ንኽእል ውሳነታት ከቢድ ቀሊል ክኸውን ኣይክእልኒ ግን ርእስና ግን ከነቃንዮ ኣለና there is a serious threat ፀገም ካብ ግዜ ናብ ግዜ ዝብእ ዘሎ ስለዚ ፕላንካ ኩሉ ግዜ እስተስተኻኽልካ ክትከይድ ክትክል ኣለካ ስቂልካ ምንባር ውፅኢታዊ ክኸውን ኣይክእልኒ ናይ ሎማ ኣርእስቲ ኣብዚ ኩዴ ላይክ ግበሩ ሰፖርት ግበሩ ናትኩም ደገፍ ኣይተውሕዱ ኣባላት ናይዚ ሜምበርስ ቪኣይፒ ሜምበርስ ክትኮኑ ትኽእሉ ኢኹም ኣገዳሲ ንእዋኑ ዝኸውን ናይ ኢንቨስትመንት ሓበሬታ ድማ መልክዕ ቪድዮ ክፍትነ ናይ ሎማ ኣርእስቲ ኣብዚ ክንወዲና ከም ወትሩ ድማ ነዚኣ ምኽሪ ክበ ኣብዚ ዓለምና ብቕልጡፍ ሕምባቤ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ መጀመርያ እቲ ቴክኖሎጂ ናበይ ገፁ እዩ ዝኸይድ ዘሎ ኣርቲፊሻል ኢንተሊጀንስ ብሎክቸይን ከምኡውን ሮቦቲክስ ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ይጀምር ንሕና ስማርት ከይንኸውን ንኽእል ኢና ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል እዚ ሓደ ብሱልን በሊሕን መንገዲ እዩ ካልኣይ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕዑ ክሕግዘና ዝኽእል መፅሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና ቴክኖሎጂ ንኩሉ ብናፃ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ ሳልሳይ